ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ መበል 14 መድረኽ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ቀዳም 20 ግንቦት መበል 14 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 194 ኪሎ ሜተር ዝርሕቀት ጉዕዞ ንምሽፋን እዮም ኣብ መስመር መበገሲ ህንጻ ተረኺቦም። ካብዚ 194 ኪሎ ሜተር እቲ 121 ኪሎ ሜተር ጎላጉል ብምዃኑ ነዛ መድረኽ ናይ ሽኳ ተቐዳደምቲ ክረብሑላ እዩ ትጽቢት ተገይርላ ዘሎ። ኣብዛ መድረኽ 92 ነጥብታት ንናይ ዓቐብ ተወዳደርቲ ተቐሪበን ኣለዋ። ኣብታ ዘላ ሓንቲ ናይ ዓቐብ ውድድር ቀዳማይ ኮይኑ ዝዕወት ተቐዳዳማይ 40 ናይ ዓቐብ ነጥቢ ናብ ሕሳቡ ኣታዊ ክገብር እዩ። ኣብዛ መድረኽ ኢጣልያዊ ኣባል ጋንታ ኣስታና ሳሙኤል ባቲስቴላን ደቡብ ኣፍሪቃዊ ኣባል ጋንታ ኢኤፍ ኤዱኬሽን ስቴፋን ዲ ቦንድን ኣብ መስመር መበገሲ ህንጻ ዘይተረኽቡ ተቐዳደምቲ እዮም። ብርክት ዝበላ ክለባት ተጻወተን ኣብ ዝኸስራሉ ዘለዋ ህሞት ክለባት ያምቦ ቪዝማን ባሕሬን ቪክቶሪስን ግን ምስ ዕቑር ሃብተን ተሪፈን ዘለዋ ክልተ ክለባት እየን። ነዛ መበል 14 መድረኽ ኢጣልያዊ ጆናታን ሚላን ክዕወተላ ከም ዝኽእል እዩ ቅድሚ ጸወታ ተገሚቱ። ንጆናታን ሚላን ተኸቲሎም ድማ ከም ሚካኤል ማቴዎስ፣ ፓስካል ኣኬርመን፣ ማግናስ ኮርት፣ ማርክ ካቨንዲሽ፣ ፈርናንዶ ጋቬራ፣ ቪቸንዞ ኣልባኔሴ፣ ስቴፋኖ ኦልዳንን ኣልቤርቶ ቤቲዮልን ዝኣመሰሉ ተቐዳደምቲ ንጆናታን ሚላን ስዒቦም ዕዉታት ናይዛ መድረኽ ክኾኑ ተገሚቶም ኣለዉ። ውድድር ምስ ፈለመ ድሕሪ 2 ኪሎ ሜተር ቤልጂማዊ ኣባል ጋንታ ኢንተርማርሼ ዋንቲ ሰርከስ ላውረንስ ሬክስ ካብ ዓባይ ጉጅለ መሊቑ። ይኹን እምበር ድሕሪ 5 ኪሎ ሜተር ዝገበሮ መጥቃዕቲ ፈሺልዎ። ኣብ 181 ኪሎ ሜተር ስጳኛዊ ሉዊስ ሊዮ ሳንቸዝ፣ ላውረንስ ሬክስን ዝርከብዎም ሸውዓተ ተቐዳደምቲ ካብ ዓባይ ጉጅለ ተፈንቲቶም ንቕድሚት ይምርሹ ኣለዉ። ድሕሪ 1 ኪሎ ሜተር እዛ ጉጅለ ንጀርመናዊ ተቐዳዳማይ ጃሻ ስተርሊን ሓዊሳ። ኣብዛ ህሞት ኣብ ዓባይ ጉጅለ ብርክት ዝበሉ መጥቃዕትታት ይካየድ ኣሎ። ኣብ 173 ኪሎ ሜተር ላቲቪያዊ ቶምስ ኩጅንስ ካብ ዓባይ ጉጅለ መሊቑ። ኣብ 171 ኪሎ ሜተር ቻምፒዮን ኣፍሪቃ ሄኖክ ሙሉብርሃንን ሆላንዳዊ ባኩ ሞሌማ፣ ኢጣልያዊ ኣሌሳንድሮ ዲ ማርኪ፣ ፈረንሳዊ ብሩኖ ኣርሜራል፣ ኢጣልያዊ ዴቪድ ባይስ፣ ኣልቤርቶ ቤቲዮልን ዴቪድ ባለሪንን ኮሎምቢያዊ ፈርናንዶ ጋቤራን ዝርከብዋ 18 ተቐዳደምቲ ዝሓቖፈት ጉጅለ ኣብ ቅድሚት ተመስሪታ። ኣብ 168 ኪሎ ሜተር ናይ ሽኳ ተቐዳደምቲ ጆናታን ሚላንን ሚካኤል ማቴዎስን ካብ ዓባይ ጉጅለ ናይ ምምላቕ ፈተነ ኣካይዶም ኣለዉ። ዕዉት መጥቃዕቲ ዝኸውን ግን ኣይመስልን። ኣብ 166 ኪሎ ሜተር ኢጣልያዊ ስቴፋኖ ኦልዳኒ፣ ኣውስትራልያዊ ሳይሞን ክላርክ፣ ካናዳዊ ዴርጊ፣ ፈረንሳዊ ዋረን ባርጊሎ ዝርከብዋ ትሽዓተ ተቐዳደምቲ ካልኦት ጉጅለ መስሪቶም ኣለዉ። ኣብ 152 ኪሎ ሜተር ኢጣልያዊ ማቲያ ባይስ ንቐዳመይቲ ጉጅለ ተጸንቢርዋ። ፈረንሳዊ ዋረን ባርጊል፣ ኣውስትራልያዊ ሳይሞን ክላርክ፣ ሆላንዳዊ ባኩ ሞሌማ፣ ኣሜሪካዊ ሴፕ ኩስን ኣብዘን ተሪፈን ዘለዋ መድረኻት ተተዓዊቶም ኣብ ሰለስቲኡ ናይ ግራንድ ቱር መድረኻት ዝተዓወቱ ተቐዳደምቲ ክኾኑ እዮም። ኣብ 149 ኪሎ ሜተር ኢጣልያዊ ማርኮ ማይስትሪ ንቀዳመይቲ ጉጅለ ተጸንቢርዋ። ቁጽሪ ኣባላት ቀዳመይቲ ጉጅለ ናብ 29 ተቐዳደምቲ በሪኹ። ኣብ 138 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢጣልያዊ ዴቪድ ባይሰ ቀዳማይ ብምእታው 40 ነጥቢ ወሲዱ። ፈረንሳዊ ብሩኖ ኣርሚላል፣ ላቲቪያዊ ቶምስ ኩጅንስን ካልኣይን ሳልሳይን ብምእታዎም ብቐደም ተኸተል 18ን 12 ነጥቢ ወሲዶም። ኣብ 137 ኪሎ ሜተር ኢጣልያዊ ኣሌሳንድሮ ቬሪ ውድድሩ ኣቋሪጹ። ኣብ ቀዳሚት ጉጅለ ካብ ዘለዉ 29 ተቐዳደምቲ ኢጣልያዊ ዴቪድ ባይስን ጀርመናዊ ኒኮ ዴኒዝን ኣቐዲሞም ኣብ ጂሮ ዲ ኢታልያ ናይ መድረኽ ዓወት ኣመዝጊቦም ዝፈልጡ እዮም። ኣብ 117 ኪሎ ሜተር ዓባይ ጉጅለ ብሆላንዳዊት ጋንታ ያምቦ ቪዝማ ትቕለስ ኣላ። ኣብ ቀዳመይቲ ጉጅለ ወዲ 22 ዓመት ቤልጅማዊ ማይረስ ብዕድመ ዝነኣሰ ኣባል ናይዛ ጉጅለ ክኸውን እንከሎ፣ ወዲ 39 ዓመት ስጳኛዊ ሉዊስ ሊዮ ሳንቸዝ ድማ እቲ ዝዓበየ ኣባል ናይዛ ጉጅለ እዩ። ኣብ 2015 ወዲ 37 ዓመትን 313 መዓልታትን እንከሎ ኣብ ጂሮ ዲ ኢታልያ ናይ መድረኽ ዓወት ዘመዝገበ ኢጣልያዊ ፓውሎ ቲራንጎሎ ብዕድመ እቲ ዝዓበየ ናይ መድረኽ ዓወት ዘመዝገበ ተቐዳዳማይ ተባሂሉ ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ሉዊስ ሊዮ ሳንቸዝ ኣብዛ መድረኽ ምስ ዝዕወት ነዚ ክብረ ወሰን ናብ ረብሕኡ ክቕይሮ እዩ። ኣብ 92 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ቤልጅማዊ ማሪየስ መይርሆቨር ቀዳማይ ብምእታው 12 ነጥቢ ወሲዱ። ላቲቪያዊ ቶምስ ኩጅንስን ካናዳዊ ዴሪግን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6 ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘለዉ 29 ተቐዳደምቲ ፈርናንዶ ጋቬራ ኣብ ናይ ብሽክለታ ዘመኑ ብዘመዝገቦ 51 ናይ መድረኽ ዓወታት ዝለዓለ ይገብሮ። ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብሓሙሽተ ናይ መድረኽ ዓወታት መበል 10 ይስራዕ። ኣብ 56 ኪሎ ሜተር ናይ ግዜ ምቑሻብ ዝነበረ ኣጽበታዊ ውድድር ቤልጂማዊ ላውረንስ ሬክስ ቀዳማይ ብምእታው 3 ካልኢት መቑሽሽ ወሲዱ። ስቴፋኖ ኦልዳንን ቶምስ ኩጅንስን ድማ ካልኣይን ሳልሳይን ብምእታው ብቐደም ተኸተል 2ን 1ን ካልኢታት መቑሽሽ ግዜ ወሲዶም። ኣብ 52 ኪሎ ሜተር ነዞም ሰለስተ ካብ ቀዳመይቲ ጉጅለ ዝመርቑ ተቐዳደምቲ ላትቪያዊ ቶምስ ኩጅንስ ተሓዊስዎም። ኣብ ቅድሚት ድማ ኣርባዕተ ዝኣባላታ ጉጅለ ቆይማ። ቻምፒዮን ኣፍሪቃ ሄኖክ ሙሉብርሃን ዝነበራ ናብ 25 ተቐዳደምቲ ዝጸረየት ጉጅለ ድማ ነዛ ጉጅለ ተሃድና ኣላ። ኣብ 17 ኪሎ ሜተር ኣባል ካልኣይቲ ጉጅለ ካናዳዊ ዴሪኪ ንሃዲማ ዘላ ጉጅለ ንምርካብ ይቃለስ ኣሎ። ኣብ 16 ኪሎ ሜተር ንሄኖክ ሙሉብርሃን ሓቒፋ ዘላ ካልኣይቲ ጉጅለ ተበታቲና። ኣብ ካልኣይቲ ጉጅለ ካናዳዊ ዴሪኪ፣ ኣልቤርቶ ቤትዮል፣ ኒኮ ዴንዝ ዝርከብዋ ሓሙሽተ ዝኣባላታ ጉጅለ ካብ መራሒት ጉጅለ ብ20 ካልኢት ድሒራ ኣላ። ኣብ ሳልሰይቲ ጉጅለ ንከም ፈረንሳዊ ዋረን ባርጊል፣ ሆላንዳዊ ባኩ ሞሌማ፣ ፈረንሳዊ ብሩኖ ኣርሚራል፣ ኢጣልያዊ ኣሌሳንድሮ ዲማርኪን ኢጣልያዊ ሚርኮ ማይስትርን ዝርከብዋ ሸሞንተ ዝኣባላታ ጉጅለ ካብ መራሒት ጉጅለ ብ38 ካልኢት ድሒራ ኣብ ሳልሳይ ተርታ ኣላ። ንሄኖክ ሙሉብርሃን፣ ሉዊስ ሌዮ ሳንቼዝ፣ ዴቪድ ባይስን ማቲያ ባይስን ዝሓቖፈት 11 ዝኣባላታ ጉጅለ ድማ ካብ ቀዳመይቲ ጉጅለ ናይ 50 ካልኢት ግዜ ተነጺፍላ ራብዓይ ተርታ ኣላ። ዓባይ ጉጅለ ድማ ካብ መራሒት ጉጅለ ናይ 19 ደቂቕ ፍልልይ ተነጺፍላ ጉዕዞኣ ብዘገምታ ትቕልስ ኣላ። ኣብ 11 ኪሎ ሜተር ኣባል ቀዳመይቲ ጉጅለ ዝነበረ ቤልጂማዊ ላውረንስ ሬክስ ካብ ቀዳመይቲ ጉጅለ ተሪፉ። ኣብ 8.6 ኪሎ ሜተር ካልኣይቲ ጉጅለ ነዚ ቤልጂማዊ ተቐዳዳሚ ኣርኪባቶ። ኣብ ቅድሚት ኢጣልያውያን ተቐዳደምቲ ዴቪድ ባለሪንን ስቴፋኖ ኦልዳንን ላትቪያዊ ቶምስ ኩጅንስን ብውህደት ይግስግሱ ኣለዉ። ናይ መወዳእታ ዓወት ናይዞም ኣብ ቅድሚት ዘለዉ ተቐዳደምቲ ምስ እንዕዘብ፣ ናይ መወዳእታ ናይ መድረኽ ዓወት ላትቪያዊ ኣባል ጋንታ ትሬክ ሴጋፍሬዶ ቶምስ ኩጅንስ ቅድሚ 332 መዓልታት ዘመዝገባ ኮይኑ፣ ኣብቲ ግዜ ናይ ውልቂ ናይ ግዜ ውድድር ቻምፒዮን ላትቪያ ኮይኑ ነይሩ። ናይ መወዳእታ ናይ መድረኽ ዓወት ኢጣልያዊ ተቐዳዳማይ ኣባል ጋንታ ኣልፔሲን ስቴፋኖ ኦልዳኒ ቅድሚ ሓደ ዓመትን ሓደ መዓልትን ዘመዝገቦ ኮይኑ፣ ኣብቲ ግዜ ኣብ መበል 12 መድረኽ ጂሮ ዲ ኢታልያ ቀዳማይ ኮይኑ ተዓዊቱ ነይሩ። ናይ መወዳእታ ናይ መድረኽ ዓወት ኢጣልያዊ ኣባል ጋንታ ሶዳል ኩዊክ ስቴፕ ዴቪድ ባለሪኒ ድማ ቅድሚ 229 መዓልታት ዝተጎናጸፎ ኮይኑ፣ ኣብቲ ግዜ ኣብ ኮፓ ቤርኖቺ ዝተሰምየ ናይ ሓደ መዓልቲ ውድድር ቀዳማይ ኮይኑ ተዓዊቱ ነይሩ። ኣብ 3.8 ኪሎ ሜተር ኣብ መንጎ መራሒት ጉጅለን ካልኣይቲ ጉጅለን ዝነበረ ግዜ ኣዝዩ ይጸብብ ኣሎ። ካልኣይቲ ጉጅለ ንቀዳመይቲ ጉጅለ ምሕዋሳ ዘይተርፍ እዩ ዝመስል ዘሎ። ጸወታ ንክዛዘም 400 ሜትሮ ምስ ተረፎ ቀዳመይቲ ጉጅለ ኣብ ትሕቲ ምሉእ ምቁጽጻር ካልኣይቲ ጉጅለ ኣትያ። ቁጽሪ ኣብ ቅድሚት ዝርከቡ ተቐዳደምቲ ካብ ሰለስተ ናብ ሸሞንተ ዓሪጉ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ጀርመናዊ ኣባል ጋንታ ቦራ ሃንስግሮ ኒኮ ዴኒዝ ንውድድሩ ብ4 ሰዓትን 37 ደቂቕን 30 ካልኢትን ብምዝዛም ዕዉት መበል 14 መድረኽ ጂሮ ዲ ኢታልያ ኮይኑ። ካናዳዊ ዴሪክ ጊን ኢጣልያዊ ኣልቤርቶ ቤትልን ድማ ምስ ዕዉት መድረኽ ኒኮ ዴኒዝ ብተመሳሳሊ ሰዓት ብቐደም ተኸተል ካልኣይን ሳልሳይን ኣትዮም። ካብ ዕዉት መድረኽ ብ13 ካልኢታት ድሒሩ ዝኣተወ ፈረንሳዊ ኣባል ጋንታ AG2R ብሩኖ ኣርሚራል ብዝሃረሞ ግዜ መሰረት መሪሕነት ጂሮ ዲ ኢታልያ ካብ እንግሊዛዊ ጌራን ቶማስ ተረኪቡ ኣሎ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ3 ደቂቕን 20 ካልኢትን ድሒሩ መበል 26፣ ኣማኑኤል ገብረእግዚኣብሄር ድማ ብ22 ደቂቕን 47 ካልኢትን ድሒሩ መበል 127 ተርታ ሒዙ ውድድሩ ዛዚሙ። ኣብ ዝሓለፉ ክልተ ዓመታት ውድድራት ጂሮ ዲ ኢታልያ 10 መድረኻት ዝሃደሙ ተቐዳደምቲ ንናይ መድረኽ ዓወት ተጎናጺፎም። ኣብዚ ዓመት ድማ ምስዛ ናይ ሎሚ ሓዊስካ ሸውዓተ መድረኻት ብዓወት ዝመልኦ ተቐዳደምቲ መፈጸምታ ረኺበን። በዚ መሰረት ቻምፒዮን ፈረንሳ ብሩኖ ኣርሚራል ብ56 ሰዓትን 17 ደቂቕን ሓደ ካልኢትን ሓድሽ መራሒ ጂሮ ዲ ኢታልያ ኮይኑ። እንግሊዛዊ ጌራን ቶማስ ብ1 ደቂቕን 41 ካልኢትን ድሒሩ ይስዕቦ። ስሎቬንያዊ ፕሪሞዝ ሮግሊች ድማ ብ1 ደቂቕን 43 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ1 ሰዓትን 20 ደቂቕን 6 ካልኢትን ድሒሩ መበል 65፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ2 ሰዓትን 4 ደቂቕን 38 ካልኢትን ድሒሩ 10 ደረጃ ኣመሓይሹ መበል 101 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ164 ነጥቢ መሪሕነቱ ዓቂቡ ኣሎ። ካናዳዊ ዴሪክ ጊ ብ112 ነጥቢ ይስዕቦ። ጀርመናዊ ፓስካል ኣኬርመን ብ88 ነጥቢ ሳልሳይ ተርታ ሒዙ ኣሎ። ኦሎምፒካዊ ኣማኑኤል ገብረእግዚኣብሄር ብ10 ነጥቢ መበል 44፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ5 ነጥቢ መበል 61 ተርታ ሒዙ ኣሎ። ኢጣልያዊ ዴቪድ ባይሰ ብ144 ነጥቢ መሪሕነት ኣንበሳ ዓቐብ ካብ ፈረንሳዊ ቲቦ ፒኖ ተረኪቡ። ቲቦ ፒኖ ብ114 ነጥቢ ካልኣይ፣ ኮሎምቢያዊ ኣጉስቶ ሩቢዮ ብ68 ነጥቢ ሳልሳይ ተርታ ክሕዝ እንከሎ፣ ኣማኑኤል ገብረእግዚኣብሄር ብ30 ነጥቢ ሻውዓይ፣ ሄኖክ ሙሉብርሃን ብ4 ነጥቢ መበል 41 ተርታ ሒዙ ኣሎ። ፖርቱጋላዊ ጃኦ ኣልሜዳ ብሉጽ መንእሰይ ጂሮ ዲ ኢታልያ ኮይኑ ይቕጽል ኣሎ። ኣንድሪያስ ሌክኔሳን ብ20 ካልኢታት ድሒሩ ይስዕቦ። ቲመን ኣረንስማን ብ2 ደቂቕን 23 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ቻምፒዮን ኣፍሪቃ ሄኖክ ሙሉብርሃን ሽዱሽተ ደረጃ ኣመሓይሹ መበል 30 ተርታ ሒዙ ኣሎ። ጂሮ ዲ ኢታልያ ሰንበት 21 ግንቦት መበል 15 መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ ካብ ሰሬግኖ ተበጊሶም ኣብ ቤርጋሞ እትዛዘም 195 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ብምክትታልኩም ኣዚና ነመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣